ሰላም ኣምላኽ ንዓኹም ይኹን። ምሕረተኣብ ሃብተማርያም ይበሃል። ኣብዚ ዘለኹሞ ናይ እግዚኣብሔር ጸጋ፣ ዕዉት ዝኾነ ህይወት፣ ብሉጽ ዝኾነ መፈጸምታ ክትበጽሑ ጸሎተይን ትምኒተይን እዩ። ሎሚ ከም ተወሳኺ ሓሳብ ክህበኩም ዝደለኽዎ ሓንቲ ሓሳብ ኣላ። ብዛዕባ ባህርያት ክኸውን እዩ። እንታይ ዓይነት ባህርያት ይሃንጽ ኣለኹ? ዕዉት ህይወት ካብ ብሉጽ ባህርያት ዝወጽእ ህይወት እዩ። እንታይ ዓይነት ባህርያት ንሃንጾ ኣለና ህይወትና ኣገዳሲ እዩ። እቲ ባህርያትና እዩ ብሉጽ ናብ ዝኾነ፣ ነዊሕ ክኸይድ ዝኽእል፣ ዕዉት ህይወት ክመርሓና ዝኽእል። ኣብ ህይወትና ግን ኣየናይ ይጠቕመና፣ እንታይ ዓይነት ባህሪ ክንሰርሕ ይግብኣና እዩ፣ እዚ ኣገዳሲ ነጥቢ እዩ። ባህርያትና ክነዕርዮም ንኽእሎም፣ ክልወጥ ዝኽእል፣ ክምዕብል ዝኽእል፣ ክዕረይ ዝኽእል ነገር እዩ። ባህርያትና ናትና ኢልና ከይቀየርናዮ ምስ ድኻምና ክንቅጽል ኣይግብኣን እዩ። ክንልውጦም ዝግብኣና፣ ድኹም ዝገብሩና፣ ዘውድቑና፣ መመሊሶም ናብ ድሕሪት ዝስሕቡና፣ ናብ ቅድሚት ከይንጥምት ዝገብሩ ብዙሓት ባህርያት ኣለዉ። ካብዚኣቶም ህይወትና ክንፈሊ ኣገዳሲ እዩ። ነቲ ብሉጽ ዝኾነ ባህሪ፣ ህይወትና ዕዉት ክኸውን ዝገብሮ፣ ዝጠቕመና፣ ዝሃንጸና፣ ናብ ቅድሚት ክንጥምት፣ ክንስጉም፣ ውጽኢታውያን ክንከውን ዝገብሩና ባህርያት ክንውስኽ ድማ ክንጽዕር ይግብኣና እዩ። እንታይ ዓይነት ባህሪ የድልየኒ ኢልና ኮፍ ኢልና ክንሓስብ፣ ብዛዕባ እቲ ዘድልየና ባህርያት ድማ ኣገዳሲ ስራሕ ክንሰርሕ፣ ሓሳባት ክንሓስብ፣ ንርእስና ክንከታተል፣ ዝሕግዙና ሰባት እውን ክንገብር ኣገዳሲ እዩ። እንታይ ዓይነት ባህሪ ኣሎ ዝሕዘኩም? እንታይ ዓይነት ባህሪ ኣሎ ከይትስጉም ዝገብረካ ዘሎ፣ ዘድክመካ ዘሎ? ነዚ ትኣልየሉ፣ ንርእስኻ ትሕልወሉ፣ ንርእስኻ ትመዝነሉ ነጥብታት የድሊ እዩ። ብብሉጽ ባህርያት ክንህነጽ፣ ውጽኢታዊ ዝኾነ ህይወት እውን ክንውስኽ ይሕግዘና እዩ። ብዙሕ ግዜ ነተኩሮ እንታይ ረኺበ እምበር ኣነ ብምንታይ ይሰርሕ ኣለኹ ዝብል ኣይኮነን። ብዙሕ ግዜ ነገራትና በቲ ዝረኸብናዮ ንመዝኖ። ነገራት ምውሳኽና ዕዉት ኣይገብረናን። ዓወት ዝመጽእ መንነትካ ካብ ትፈጥሮ ባህርያት፣ ካብ ትስራሕ መንነት እዩ። ስለዚ ርእስኻ ብብሉጽ ባህርያት እንተሃኒጽካዮ፣ ብዝጠቕመካ መንፈስ፣ ብዝጠቅም ኣተሓሳስባ፣ ልምድታት ክትቅይሮ ኣገዳሲ እዩ። ባህርያት ካብ ኣተሓሳስባና ዝብገሱ ነገራት እዮም። እቲ ንሓስቦ ሓሳብ፣ ኣብ ውሽጥና ዝገዝእ ሓሳብ፣ እንለማመዶ ህይወት ንሱ እዩ። እቲ ዝተለማመድናዮ ከም ልምዲ ህይወትና ዝሓዞ ነገር ድማ ኣብ ልብና ክቆጻጸረናን ክገዝኣናን ናቱ ምንጽብራቕ ኣብ ህይወትና ቀጻሊ ክገልጽ ከሎ፣ ክቆጻጸረና ከሎ ከም ባህሪ ክረኣይ ይጅምር። ስለዚ እቲ ወልፍታት፣ እቲ ልምድታት ክቕየር እንተተኻኢሉ፣ ልምድታት ክቕየር እንተተኻኢሉ፣ ኣተሓሳስባና ክቕየር እንተተኻኢሉ፣ ባህሪ ክልወጥ ይኽእል እዩ። ባህሪኻ ንምልዋጥ ኣተሓሳስባኻ ክትልውጥ ትኽእል ኢኻ። ኣተሓሳስባኻ ብተደጋጋሚ ሓደ ነገር ከም ልምዲ ብምሓዝ፣ ሓደ ነገር ንርእስኻ ደጋጊምካ ብምክትታል፣ እዚ ክገብር እየ ኢልካ ንርእስኻ ብምግምጋም፣ ክንደይ ከይደ፣ ክንደይ ተርፈኒ ኣሎ ኢልካ ርእስኻ ብምፍታሽ፣ ክትውስኾ ትኽእሎ፣ ክተጥርዮ ትኽእሎ ብሉጽ ባህርያት ኣለዉ። እዚ ዕዉት ህይወት ስቕ ኢሉ ዝመጽእ ኣይኮነን። እንታይ ዓይነት ባህሪ ከጥሪ ይግብኣኒ ዝብል ሓሳባት ክንሓስብ፣ ክንሓትት ይግብኣና እዩ። ካብ ዘይጠቕሙና፣ ዘፍርሱና፣ ዘይሃንጹና ባህርያት ርእስና ክንፈሊ፣ ነዚ ባህርያት እውን ዘይጠቕመና ባህሪ እውን ካብ ዝምግቡ ሰባት ንርእስና ክንፈሊ ኣገዳሲ እዩ። ከምቶም ኣብ ከባቢኻ ዘለዉ ሰባት ከምኡ ኢኻ ክትሓስብን ክትነብር ትጅምር። ስለዚ እቲ ኣብ ከባቢኻ ዘሎ ሰብ ዝምግበካ ምግቢ ኣገዳሲ እዩ። እቲ ኣእዛንካ ትህቦ፣ እቲ ልብኻ ትኸፍተሉ ሰብ ንሱ ባህርያትካ እውን ክሰርሕ ስለ ዝኽእል። ስለዚ እንታይ ዓይነት ባህሪ የድልየኒ ኢልና ሎሚ ኮፍ ንበል። ነቲ ዘድልየና ባህሪ ድማ ነጽንዓዮ፣ ንለማመዶ፣ ሓሳባትና ብዛዕባኡ ይኹን፣ ሙሉእ ንሙሉእ ኣብ ህይወትና ደልዲልና ክሳዕ ንረግጽ ብኡ ንስራሕ። ትዕወተሉ ህይወት ውሽጢ ክትኣቱ ትኽእል ኢኻ። ኩልኹም ኣብ ዘለኹሞ ብሉጽ ባህርያት፣ ንህይወት ዝሃንጽ ንካልኦት እውን ድማ ዝጠቅም ባህርያት ክህልወኩም ትምኒተይን ጸሎተይን እዩ። ኣብ ዘለኹሞ ኣምላኽ ባርኩም። ርእይቶኹም ገድፉ ታሕቲ። ሕጂ እውን ከተባብዓኩም እደሊ። እግዚኣብሔር ይባርኩም።